سلام انتعنان نعخاتكم يخون كميكنيكم زخبركم تخطاتلتنا نلومون كموترو نتيجة كان مرح أوغندا زنبرة إيد أمين دادا أملكيتو بتسفو هايلماريام استلالوه صحف حيزنالكم كريمنا لنا تنازنحو أقدمكم جن أبالاتنا يتشانل مزيت خنو أبالاتنا نمخان سبسكرايب كبرو مدباتنا انتفتيخمو كالوت ككاتاتولو نخخلو شير كبرلو سنايز أنحوت Idi Amin, most amazing man there's ever been. Idi general, the president, the king of the scene. Idi Amin. ኣፍሪቃውያን ንመከራ ዝተፈጠርና ክንመስል ናይ ስቃይ ሃልሃልታ እናንደደና ናይ ግፍዕ ረመፅ ሃፈጽትኡ እናለብለበና ናይ በትረ-ስልጣን ሻሙጥ እናገረፈና ንኣማኢት ዓመታት ናይ ሓባር ታሪክ ክነስተማቅር ተቀሲብና ኢና ጻዕዱ ኤውሮጳውያን ገዚኦምና ነማርሮ ከይኣክል ካብ ገዛእ መረበትና ዘፍረናዮም ካብ ጻዕዱ ዝኸፍኡ መራሕቲ ተሳቂናን ንሳቀውና ኣለና እቲ ካብ ግዝኣት ኤውሮጳ ብምንጋፍ ዝተጋነፀፍናዮ ሓጎስ ተመሊሱ ሓጎስና ሰሪቁ የንብረና ኣሎ መበገሲ ጭካንኦም ንጎኒ ገዲፍና ገለ ኸብኦም ከነላልየኩም ፈቲና ኣለና ኣናጽንሑ The life President of the Republic, His Excellency the Commander-in-Chief of the Armed Forces, Al-Hajj, Field Marshal, Dr. Idi Amin Dada, VC, DSO, MC, CBE. استخبر نايزر ألم بريزيدنت فيلد مارشال الحاج دكتور تعواتو فلوي وتهدراو أقلقلوت وتهدراو مسكل نقوس سكوتلاند قويتا كلهم إنساتات مريتن بحرن أشنافي نكسنت بريطانيا أملا أفريقيا بفلاي دما أب أوغندا إذا سمعكم مقصل مزيت وصو ناموت المأسرتن زبصح قدامنيا بريزيدنت أوغندا نبر إيد أمين دادا نفسو سلمو معرقاتيو ኣብ 1971 ክሳብ 1979 ፕሬዚደንት ሃገር ኡጋንዳ ኮይኑ ተገልጊሉ ብዙሕ ታሪኹን ፈጺሙ ታሪኹ ግን ኣይግድን ሓራዲ ኡጋንዳውያን ተባሂሉ ክሳብ ጽዋዕ ኣብቲ እዋን ብጭካኑ ዝተፈልጠ ኢድ ኣሚን ንህዝቢ ኡጋንዳ ስቃይ ከም ኣይህብረደሎም ንዓመታት ዝቐጸለ ቁጠባዊ ቅልውላውን ማሕበራዊ ዘይምርግጋእ ነታ ሃገር እውን ቀንዲ ተሓታቲ ንሱ እዩ ولا كو خم بكواسا ناي سب سغا بمبلعي كسس امبر زقتلهم سبات كسادهم بمقراص ابزحل ماي عليخو نغو يزاناغعلم كم زنبره كاب حشقتا زور مستير حليفو ذا تايمز سبل مسيحت اما هدرو اسفيرو يركب حدا نتو 93 متر زمنوحو 120 كيلوغرام كبدت كم زنبرو زنغرلو ايد امين دادا بتهبوب ولق املاخي اندا تبعده يصوع نبره برجز افريقاوያን እዝና ዝخركعو مزراب ملحسنا زصلو مراحت نمتكاس شكر يبلنا بزحت يوم انتاي دا نتي ጭካንኦም من كان من يጭكنيلنا بጭካንኦም ተርታ موصاي خبدنا زخيل ስለዝኾነ ኸኣ ኢድ ኣሚን ዳዳ ታሪኹ ሰሚዕኩም ኣበናይ ተርታኹም ትሰርዕዎ ፍርድና ባኹም ጀነራል ኢድ ኣሚን ዳዳ ሰወለሉ መዓልቲ ብልክዕ ኣይፍለጥን ታሪኽ ህይወቱ ባዕሉ ይጽሓፎን ንኻልኦት ክጽሕፎ እውን ዕድል ኣይሃበን ስለዚ ልክዕ ዕለተ ልደቱ ኣይፍለጥን እዩ ገሊኦም ኣብ 1916 ተወሊዱ ክብሉን ከለዉ ገሊኦም ከዓ ኣብ 1918 ተወሊዱ ይብሉ በዚ ኩነት ኣብ 1971 በትረ-ስልጣን ክጭብጥን ከሎ 48 ወይ 46 ዕድመ ነይርዎ ኣዲዩን ኣቦኡን ስለ ዝተፋትሑ ዘጓነፎ ስራሕ እንዳሰርሐ ምስ ልኽነት ከም ዝዓበየ ይንገረሉ ደረጃ ትምህርቱ ካብ 4ይ ክፍሊ ሓለፈን ዳሓር ባዕሉ ከም ዝበልዎ ብግዴታ ካልኦት ከም ዘዕልሉሉ ግን ብድሌቱ ከም ተሓጋጋዛ ኣብሳል ምግቢ ኮይኑ ምስ ናይ እንግሊዝ ወታደራት ተቆፅረ ኢድ ኣሚና ወታደራዊ ህይወቱ ተሞጊስ እዩ ኣቋማ ኣካላቱ ናይ ቋንቋ እንግሊዝ ክእለቱ ብእንግሊዛውያን ሞገድ ስለ ዝረኸበ ዝተፈላለዩ ወታደራዊ ማዕርጋት ብተደጋጋሚ ክሽልምዎ ተራእዩ ኣብ መወዳእታ ካልኣይ ኩናት ዓለም ምስ ወታደራት እንግሊዝ ኮይኑ ናብ በርማ ኸይዱ ተዋጊዩ ኣብ ኬንያ እንግሊዝ ናጽነት ሃገሮም ኬንያ ዝቃለሱ ሰልፍታት ከተጥፍኦ ምስ ደለየት ንኢድ ኣሚን ዳዳ ቀንዲ መሳርሒ ዕሱብ ገበረቶ
ኣብ 1962 ኡጋንዳ ናጽነታ ምስ ረኸበት ወተሃደራዊ ማዕርግ ወሲኾም ምክትል ኣዛዝ ሰራዊት ሃገር ገበርዎ። ኢድ ኣሚን ዳዳ ህቡብ ተጓሳጣይ እውን ነይሩ እዩ። ን9 ዓመታት ዝኣክል ዝፋን ሻምፒዮንነቱ ዘይድፈረ ተጓሳጣይ። እንግሊዝ ንኡጋንዳ ናጽነታ ክትባን ከላ ሚልቶን ኦቦተ ንኢድ ኣሚን ከም ላዕለዋይ መራሒ ሰራዊት ሃገር ገበሮ። እንተኾነ ኣብ መንጎ ፕሬዚደንት ኦቦተን ኢድ ኣሚን ዳዳን ጥልእን ዘይምርግጋእን ተፈጥረ። ሚልቶን ኦቦተ ንቋም ኡጋንዳ ኣብ ጓሓፍ ደርቢዩ ተቋም ተኣሲሩ ሓድሽ ቋም አንዲፉ ውልቀ መላኽ ኾነ። ካበየ ቦትኡ ዝለዓል ተቋሞታት ንምጭፍላቕ ድማ ኣብ ሓይልታት ጸጥታን ሰራዊትን ክምርኮስ ግድን ነይሩ። እንተኾነ ነቲ ብኢድ ኣሚን ዝእዘዝ ዝነበረ ሰራዊት ስለ ዘይኣመኖ ፕሬዚደንት ኦቦተ ጀነራል ሰርቪስ ዲፓርትመንት ዝበሃል ሓድሽ ናይ ዓፈና ክፍሊ ዳልዩ ብኣባላት ቀቢልኡ ክመልኦ ጀመረ። ሓደ ካብ ጠንቅታት ዘይምርዳእ ኢድ ኣሚን እውን ንባዕሉ ብውሽጢ ካብ ቀቢልኡ ብዙሓት ወተሃደራት ብሕቡእ ከሰልጥን ምጅማር እዩ ነይሩ። ነዚ ንምግባር ልዕሊ 20,000 ፓውንድ ካብ ጋዝና መንግስቲ ባኾኖ። ጸኒሑ ንምክትል ኣዛዝ ሰራዊትን ቀንዲ ዓርኪ ፕሬዚደንት ኦቦተን ዝነበረ ሰብ ድሕሪ መቕታሉ ግን ምስ ፕሬዚደንት ኦቦተ የቕረናብ ዘይበሃሎ ጽልአ ኣምርሑ። ስለ ዝኾነ ከዓ ፕሬዚደንት ኦቦተ ካብ ጠቕላላ ኣዛዝ ምክልኻል ማዕረጉ ናብ ናይ ሓይሊ ምድሪ ኣዛዘ ጥራይ ኣውረዶ። ኮሎኔል ኢድ ኣሚን ናይ መጻኢ ዕጩኡ ከመሓይሽ ፕሬዚደንት ኦቦተ ሰላም እዩ ዘሎ ኢሉ መገሻ ናብ ሲንጋፖር ኣብ ዝተጓዓዘሉ ግዜ ኣብ ጥሪ 1971 ዓመተ ምህረት ዕልዋ መንግስቲ ካየደ። ቤተ መንግስቲ መዕርፎ ነፈርትን ምስ ተቋጻጸረ ድማ መግለጺ ሃበ። ከምቲ ኩሎም ብዕልዋ ዝመጹ ወተሃደራውያን መራሕቲ ዝብልዎ ኣነ ወተሃደር እምበር ፖለቲከኛ ኣይኮንኩን፣ ስለዚ ሃገር ኣብ ዝተረጋግኣትሉ እዋን ምርጫ ምስ ተገብረን ስልጣነይ ከረክብ እየ በለ። ኡጋንዳውያን ሓቂ መሲልዎም ኣብ ጎደናታት ወፂኦም ጨፈሩሉ። ሃገር እንግሊዝ ዘሰልጠነቱ ወተሃደራት ስለ ዝነበረ ብዝበለጸ ክጥቀመሉ እዩ ብምባል ደገፋ ገለጸትሉ። ኣለዉ ዝተባሃሉ ምሁራት ኣኪቡ ካቢነ ሚኒስተራት ኣቆመ። ናይ ህፁፅ እዋን ኣዋጅ ኣልዒሉ እሱራት ፈትሐ። ተግባራቱ ንሓፂር እዋን ዳ ይኹን እምበር ዓጀብ ዘብሉ ነበሩ። ሚኒስተራቱ ብዛዕባ ልቦኑ ሰበኹ። ኣብቲ ጸልማት ዝነበረ ህይወት ኡጋንዳውያን ድማ ዕሸል ዝዕምሩ ተስፋ ተራእየ። ኢድ ኣሚን ዳዳ ካብ ካልኦት መራሕቲ ኣፍሪቃ ዝፈልዮ ነገር እንተደኣ ነይሩ ናይ ስልጣን ዘመኑ ንኽናውሕ ዝኾነ ዘታልል መብጻዕታት ዘይምእታዊ እዩ። ስልጣን ምስ ሓዘ ኣብ ሰሙኑ ንኡጋንዳውያን እቲ መሪር ሓቂ ስምዖም። ካብዚ እንዳሓር መራሒኹም ንጉስኩም ንኣነ ካልእ ከይትጽበዩ በሎም። ካብዚ ዓለ እዚኣ ጀሚሮም ኡጋንዳን ኡጋንዳውያንን ፍሉያት መጻወቲ ናይ ኢድ ኣሚን ዳዳ ኾኑ። ናይ ጀነራል ኢድ ኣሚን ዳዳ ጠባያት ተነጊሩሎም ዝውዳእ ኣይኮኑን። ኣብ ናይ 8 ዓመት ናይ ስልጣን ዘመኑ ብዙሓት ክትኣምኖም ዘጸግም ፍጡር ወዲ ሰብ ክፍጽሞም ከኣሊልካ ዘይግመቱ ፍጻመታት ኣብ ማህደረ ታሪኽ መስጊቡ ይርከብ። ንኡጋንዳን ኡጋንዳውያንን ንኸቐጽዕ ተላእከ ሰይጣንን ክመስል ናይ ስቃይን ቃንዛን ቀዝሒ ኣብቲ ሃገር ኣውረደ። ዋላ እውን ልክዕ ቁርጽር እንተዘይተፈልጠ ብገምጋም ካብ 100,000 ክሳብ 300,000 ህዝቢ ዝገፍዓ ኣጥፊ እዩ። ሃገር ኡጋንዳ ዓለም ለኻዊ ርክባታ ንኽበታተን ቁጠባኣ ከም ዝባኽን ኣብነት ድሕረት እንድኽነትን ከም ትኸውን ኣብ መወዳእታ ድማ ኣብቲ ሃገር ኩናት ከም ዝለዓል ዝገበረ ሰብ እዩ። ኣብተን ፈለማ ዝመጸለን መዓልታት ካብ ናይ ቅድም ፕሬዚደንት ኦቦተ ዕልዋ ብምፍራህ ክተሓባበሩ ይኽእሉ እዮም ዝበሎም ኡጋንዳውያን ብጅምላ ኣጽነተ። ሰብ ቀቲሉ ምቕባር ዘይኮነሉ ኢድ ኣሚን ሬሳታት ቀለብ ሓራግዝ ንኽኾኑ ናብ ፍለግ ኒል ደርበዮም። ውሱናት ሬሳታት ናብ ገማግምን ሰኪዕታት ገፈፍቲ ዓሳን እናወፁ ሓራግዝ ኒል ብኸፎም ሬሳ ኡጋንዳውያን ተቐለቡ። ኒል ብደም ኡጋንዳውያን ተሓጺባ ቀይሐት። ተቐረበሉ ሰነዳት ብጉባእ ኣንቢቡ ክፍርም ዘይክእል ኣሚን ሃገር ብሬድዮ ማሕደራ ደስ ዝበሎ ውሳነ ኣብ ሬድዮ ቀሪቡ ይውስን። ሚኒስተራት ከም ህዝቦም ብሬድዮ ንሰምዕዎ ውሳነታት ከተግብሩ ይግደዱ። ኣብቲ እቲ ሃገር ከም ድላይ ዝውር ኣሚን ዘይተኣደነ ጸጋታት ናብ ወታደራዊ መዓላ ምሳጥፍአ ካዝናታት መንግስቲ ጥርሑ ተረፈ። ብውሳነ ኣሚን እቲ ዝቐለለ ፍታሕ ወሳኺ ገንዘብ ምሕታም፣ እቲ ሳዕቤን ውድቀት ባጢራን ስቕባበን። ዛዕባ ኢድ ኣሚን ብዙሕ ጉዳይ ምተዘርበ ንሓፈሻዊ ፍልጠት ዝኣክል ግን ውሑድ ካብ ባሕር ብጭልፋ ገለ ክንውስኽ። ኢድ ኣሚን ሹመትን ስልጣንን ኣዝየ ፍቅር ነበረ። ማዕረግ ኣብ ርእሲ ማዕረግ ወሳሲኹን ዝኣኽሎ ኣይምስልን። ካብ ፕሬዚደንት ዝነበረሉ ግዜ ብሓንሳብ ማዕረጉ ካብ ኮሎኔል ናብ ሙሉእ ጀነራል ሰቐላ። ንነብሱ ንናይ እንግሊዝ እምበረጦራዊ ግዝኣት ኣባሪረ እየ፣ ስለዚ ፊልድ ማርሻል እውን ይግባኣኒ ብምባል ንነብሱ ፊልድ ማርሻል ብምባል ሰመያ። ናይ ጂኦግራፊ ፕሮፌሰርን ናይ ሕጊ ዶክተርን እውን በለ።
ናብ መካን መዲናን ከይደ ሓጅ ኮይኑ ይወስኸ ስለዚ ናይ ወረቐት ማዕርጉ ከም ዝስዕብ ኮነ ዝተኸብረ ናይ ዘለዓለም ፕሬዚደንት ፊልድ ማርሻል ኣልሓጅ ዶክተር ተዓዋቱ ፍሉይ ወተሃደራዊ ኣገልግሎት ወተሃደራዊ መስቀልን ሓቀኛ ወራሳ ዓራት ስኮትላንድን ወይታ ኩሎም እንስሳታት መሬትን ባሕርን ኣሸናፊ ንግስነት ብሪጣንያ ኣብ መላእ ኣፍሪቃ ብፍላይ ድማ ኣብ ኡጋንዳ ክበሃል ወሰነ ኣይገርምን ዶ እዚ ማዕረግ ብደብዳቤ ኮነ ብኻልእ ክስመን ከሎ ብልክዕ ክዝርዘር ኣለዎ ኣብ ቅድሚ ኣሚን ክብርን ሞገስን ንምርካብ እዞም ማዕረጋት ብትኽክል ክትወጾም ኣለካ ኣዘውቲሩ ብዝኽደኖም ወተሃደራዊ ኣልባሳት ዘይገረም የልቦን ልብሱ ማዕረጉ ብዘይፍለጥ ወርቃዊ መዳልያታትን ኒሻናትን ዘብረቕረቐ እዩ ኣብ ኣፍ ልቡ ዘለዉ ናይ ወርቂ መዳልያታት ኣብ እስካፋለ ንኽሸየጥ ዝተዳለወ እምበር ማዕረግ ክገልጹ ዝተቐመጡ ይመስሉን ከም ዝተሰለመት በቕሊ ናብ ዝተፈላለዩ ናይ ህጉራዊ ኣኼባታትን ክኸይድ ተበስልጣን ገጾም ጠወዮም ከም ዝዕዘቦ ኣብ ዝተፈላለዩ እዋን ዝተሰነዱ ምስልታት ይምስክሩ ኢድ ኣሚን ብእንግሊዛውያን ሰልጢኑ ኣብ ልዕሊ ሕጋዊ መንግስቲ ዕልዋ ፈጺሙ ስልጣን ምስ ተቆጻጸረ ሃገረ እንግሊዝ ኢድ ነሲያ ዝተቐበለቶ ስልጣን ምስ ሓዘ ድሕሪ ሒደት ኣዋርሕ ሓደ መዓልቲ ባሃንደበት ናይ ዕድመ ጻውዒት ከይተዋህቦ ናብ ሃገረ እንግሊዝ ደበኽ በለ ካብ መፀስ ኢሎም ንጉሳዊ ስድራ ቤት ናይ ዓዲ እንግሊዝ ዘይሓሰቦ ናይ ምሳሕ ግብጃ ድሕሪ ምእንጋዶም እንታይ ክገብር ከም ዝመፀ ንግስቲ ኤልሳቤጥ ሓተቶ ኣብ ኡጋንዳ 48 ቁፅሪ ጸሊም ጫማ ክርከብ ስለዘይከኣል ጫማ ክገዝእ መጺ ኢሉ ሓጨጨሎም ጸጥታ ኮነ ንግስነት ዓዲ እንግሊዝ ኣብ ስነ ስርዓት ኣዝዮም ቅዱሳት እዮም ንግስቲ ኤልሳቤጥ እንተለዋ ኣብ እትዛረበሉ ይኹን እትንቀሳቐሰሉ ግዜ ስነ ስርዓት ወይ ፕሮቶኮል ክስዕብ ትግደድ ኢድ ኣሚን እዚታት ዝዓጦ ይነበረን ድሒሩ ኣጽዋር ገዝእ ከም ዝመጸው ከኣሎም ስነ ስርዓቱ ሕሪቕዎም ኣጽሊእዎምን መልሲ ከይሃቡ ንዓዲ ፋነንዎ ኣሚን ኣብ ዓለማዊ መድረኻት ገባረን ሓዳግን መሲልካ ምርኣዩን ካብቲ ዝውርሆ ተግባራት እዩ ነይሩ I came so close to the Arab because Arab found that I am most influential leader in Africa, in the continent, and also I am a leader who speaks the truth, and everybody listen for me, and even in OAU, if I don't speak, every leader try to ask why, and I must speak like in a non-aligned conference in Algeria. I was not feeling well, I did not speak, but 15 minutes before the conference closed, I was brought to come and give a speech. I gave very good speech, including Castro broke relationship with Israel. ብዝያዳ በቲ ናበያ ሃገር ሰዶ መትሓዝ ዘይብሉ ናይ ቴሌግራፍ መልእኽትታቱ ይፍለጥ ነቲ ሙዚቃ ከም ዝፈቱ ዝንገረሉ ናይ ብሪጣንያ ቀዳማይ ሚኒስተር ኤድዋርድ ሄስ ሓደ እዋን ኣብ ናይ ኡጋንዳ ናይ ሙዚቃ ባንድ ሓላፊ ንክኸውን ጻውዒት ኣቕረበሉ ንቐዳመይቲ ሚኒስተር እስራኤል ጎልድያሚር ንብረታ ጠርኒፋ ናብ ዋሽንግተን ክትከይዳ ተሓሳሰባ ሓላፊ ናይ ኮመንዌልስ ኮይኑ ከገልግል ቁሩብ ምዃኑ ነገረ ናብ ኣቦ ወንበር ውድብ ሕቡራት ሃገራት ደብዳቤ ጽሒፉ ነቶም ኣብ ልዕሊ ናብ ኦሎምፒክ ንምስታፍ ዝኸዱ ዝነበሩ እስራኤላውያን ኣትሌታት ግብረ ሽበራዊ መጥቃዕቲ ዝፈጸሙ ፍልስጤማውያን ዘለዎ ድጋፍ ገለጸ Telegram sent to Mr. Kurt Waldheim, Permanent Secretary of the United Nations. Hitler and all the German people knew that the Israelis are not people who work in the interest of the people of the world, and that is why they burnt 6 million Jews alive with gas on the soil of Germany. ቀኒሉ ሂትለር ንኣይሁዳውያን ከጽንት ምብጋሱ ቁኑዕ ከም ዝነበረ ኣወጀ ሕሉፍ ሓሊፉ ነቲ ኢድ ኣሚን ናይ ሓንቲ ገጠር ጨቋን እዩ ኢሉ ጸሓፊ ብሪጣንያዊ መምህር ከም ዝቐትሎም ዝተዛረበ ካብ ንግስቲ ዓዲ እንግሊዝ ጳጳስ ናይ ቫቲካንን ካልኦት መራሕቲ ልዕሊ 50 ሃገራትን ናይ በጃኻ ይትቕተሎ ዝብል ደብዳቤ ተቐቢሉ ተለሚኑ መሓሮ ኢድ ኣሚን ሊብያ በፂሑ ብቐዛፊ ተሰቢኹ ድሕሪ ምምጽኡ ምስ እንግሊዝ እስራኤልን ኣሜሪካን ዘለዎ ጽልኢ መመሊሱ ዛየደ ስለዝኾነ ከዓ መብራኸቢ ብዙሃን ብምውፃእ ጸላኢኹም እየ ኢሉ ወግዓ ኣወጀ ብሓይሊ መደረ ኣብ ዝተረኽበ ናይ መድረኽ ዕድል ንእንግሊዝ የዋርድ እዩ ዝበሎ ቃላት ብምምርዋር ናተኢሉ ተተሓሓዞ ኣብ 1973 ናይ እንግሊዝ ቁጠባ ኣብ ቆሳኣት ኢሉ ዝነበረ ግዜ ኣሚን ንእንግሊዝ ንሓግዛ ዝብል መልእኽቲ ብራድዮ መሓላለፈ ኣብ ቅድሚ ህዝቡ ድማ 10,000 ሸሊን ወፈ ካብቲ ዘለዎ ዘይብሉ ህዝቢ ኡጋንዳውን ተመሳሳሊ ተበግሶ ተጸበ ህዝቢ ኡጋንዳውን ካብተን ደይብሉ ኣጣል ባናና ማንጎስ ተሰሪዕና ወፈ በመስኮት ቴሌቪዥን ተራእየ
ኣብቲ ግዜቲ ቀዳማይ ሚኒስተር ብሪጣንያ ዝነበረ ኤድዋርድ ሃስ በቴሌግራም 3 ቶናት አትክልትን 43,000 ሽሊንግን ኣዳልዮም ዘሎን ነፋሪት ሒዙ መጺኡ ክወስዶ ከም ዝኽእልን መልእኽቲ ከም ዝለኣኸ ኢድ ኣሚን ይጠቅስ። ሓደ እዋን ሰራሕተኛታት ኤምባሲ እንግሊዝ ኣኪቡ እንግሊዝ ንኡጋንዳ ዝበደለቶ የቕረታ ክትሓተሉ ሓተቶም። ጀነራል ኢድ ኣሚን ዳዳ ተኣዘዛ ነገር እንተዘይተፈጺማ እንታይ ከም ዘጋጥም ዝፈልጡ እንግሊዛውያን ነዛ ሩሑን ከድሕኑ ንኽብሮም ከይበሉ ተንበርኪኾም ኣብ ቅድሚኡ የቕረታ ሓተቱ። ካልእ ግዜ እውን ከም ዝገበረ ልክዕ ከምቲ ኣብ ግዜ መግዛእቲ ሰዓዱ ንኣፍሪቃውያን ኣብ ዝባኖም ተሰቒሎም ከም መጓዓዚ ፈረስ ዝጥቀሙሎም ዝነበሩ ንሱ እውን ንሰዓዱ ኣብ ወንበሩ ተሰቒሉ ብዕንፀይቲ ዝተሰርሐ መንበረ ስልጣኑ ተሰኪሞም ኣብ ቅድሚ ህዝቢ ክጓዓዝዎ ገበረ። ህዝቢ የጣቕዕ 120 ኪሎ ግራም ዝኽብደቱ ኢድ ኣሚን ነቲ ዝሓዞ በትረ ስልጣን እንዳወጣወጠ ኣብ ኮረሻ ጸዓዱ ኮይኑ ብሰሓቑ የሽካዕልል። ተሰኪሞሞ ዝመፁ ጸዓዱ ድማ ደሚሩ ህፁ። ናይ ኢድ ኣሚን ካልእቲ ጸላኢት እስራኤል ነበረት። ኣብ መጀመርያ ናብ እስራኤል ከይዱ ወታደራዊ ስልጠና ክረክብ እንከሎ ምስ ብዙሓት ሰበ ስልጣን እስራኤል እውን ምሕዝነት ፈጢሩ እዩ። ብዕልዋ መንግስቲ መንበረ ስልጣን ምስ ተቆጻጸረ ፈረማ ናብ እስራኤል ይገሹ። ኣብቲ እዋን ቀዳመይቲ ሚኒስተር ዝነበረት ጎልዳሜር ጽቡቕ ኣቀባብላ ተገብረሉ። ብኡ መጠን ኣድናቆትን ፍትወትን እስራኤል እንዳዓበየ መጸ። ኢድ ኣሚን ብወገኑ ጎልዳሜር ጥዑም መግቢ ከም ትኽሽነሉን ኣብ ገዝኣ ከም ትተኣናግዶን ንሚኒስተር ምክልኻል ጀነራል ዳያድ ድማ ዓርኩ ምዃኑ ኣብ ፍቕዱ ቃለ መሕትት ብዙሕ ግዜ ተዛረበ። You said you were friends with Golda Meir. Yes, because she used to give me very good entertainment when I go to Israel. እምበኣርከስ እዚ ፍትወትን ዕርክነትን ኢድ ኣሚን ምስ እስራኤል ድሕሪ ናብ ሊብያ ከይዱ ዘካይዱ ዝርርብ ዝምድና ኢድ ኣሚን ምስ እስራኤል እንዳሓርፈፈ መጸ። ምስ ሊብያ ጽቡቕ ምሕዝነት ጀመረ። ንመዓመር ቀዛፊ ዓርኩ ብምግባር ንሓርነት ፍልስጤን ክቃለስ ብምውሳኑ ንምዕራባውያን ሃገራት ሕቁ ይሂቡ ምስ እስራኤል ዝነበሩ ዝምድና በተኸ። ኢድ ኣሚን ካብ ቅድሚ 70 ዓመታት ጀሚሮም ኣብ ኡጋንዳ ዝነበሩ ልዕሊ 80,000 እንግሊዛውያን ህንዳውያንን ካብ ኡጋንዳ ክወፁ ብራድዮ ትእዛዙ መሓላለፈ። እዚ ክውስን እንከሎ ግን ንማንም ኣይመኸረን። ኢድ ኣሚን ተሓሲብዋ ካቢነ ተሰማሚዖምሉ ሚኒስተራት ሓሳብ ሂቦምሉ ዝበሃል ነገር የለን። ደስ ዝበሎ ዝውስን መራሒ ምዃኑ ተኣምን ፍጡር ነበረ። ንሚኒስትራቱ ዝኣዘዞም ክፍጽሙ እምበር ከማኽሮ ኣይደለን። እና ሓንሳብ ሰብ ኣኪቡ ከይተረፈ የዋርዶም። ምናልባት ምስ ዘዕዘምዝሙ ድማ ኣብ ውሽጢ መዓልታት ሬሶኦም ኣብ ፈለግኒ ይርከብ። 80 ቁጠባታ ሃገር ዝተቆጻጽሩ እንግሊዛውያንን ህንዳውያንን ኣብ ውሽጢ 3 ወርሑ ብወፁ ምግባሩ ኡጋንዳ ብቁጠባኣ ትመሓየሽ መሰሎ። እንተኾነ ግን ቁጠባ ናይ ኡጋንዳ መሊሱ ካብ ዝኸፍአ ናብ ዝበኣሰ ኣምርሐ። መንግስቲ እንግሊዝ ክንራዳዳ እንተበለት ኢድ ኣሚን ግን ተጫንፈፈ። እንግሊዝ መጽ ይዛረብ ወላ ልኡኻ ይሰድድ። ክትዛረቡን እንተደሊኹም ካምፓላ መጺኹም ረኸብኒ በሎም። ካብኡ እንዳሓሪ ድማ እንግሊዝን ኣሜሪካን ኤምባሲን ዝዓጸውኦ። ኢድ ኣሚን ድሕሪ ግዜ እንግሊዝን ኣሜሪካን ንዓይ ፈሪሒንን ኤምባሲን ዓጺን ሓዲመን ኢሉ ከባጩ ጀመረ። ነቲ ዝወሰዶ ተባዕ ስጉምቲ መተባብዕ እውን ንነብሱ ተወሳኺ ማዕረግን ንሻንን ሰለማ። ናይ ኢድ ኣሚን ስራሕ ተነጊሩ ዝውዳእ ኣይኮነን። ብሓፂሩ ህዝቢ ኡጋንዳ ልክዕ ኣብ ከም ዝረሰነ መቕሎ ዝተሰኽተተ ስጋ ብላዕልን ብታሕትን ተጠብሰ። ምኽንያት ናይቲ ኩሉ ዝሰርሖ ፈጣሪ ኣዚዝን ዝገብሮ እዩ። ኣላህ ባዕሉ መንገዲ ይሕብረኒ ይብል። ኣላህ ብሕልመይ ናይ መጻእ ኩሉ ነገር ይነግረኒ እዩ። ሕልምታተይ ካብ ክውንነት ርሒቖም ኣይፈልጡን። ግዜን ቦታን መሪፆም ደበኺዮም ዝብሉ ይብል ኢድ ኣሚን ዳዳ። ገለ ሰባት ናይ ሓቂ ኣይሓልሙን። ኣነ ግን ዋላ ዝሞተሉ መዓልትን ሰዓትን እየ ዝፈልጦ ይብል። ብንእሽተይ ከለኹ ኣብ ዓለም ዝዓበየ መራሒ ከም ዝኸውን ተራእየኒ ነይሩ። እነሆ ድማ ፍሉጥን ጅግናን መራሒ ኮይነ ኢሉ ይምድር። ቀፂሉ ዝሓደፈ ግዜ ቁጠባ ናይ ኡጋንዳ ንምምሕያሽ ዓብ ሕልሚ ተራእይኒ። ንጎተ እስኤ ወጻእተኛታት ወነንተ ሃብቲ ካብዛ ሃገር ክወፁ ገይረ። እነሆ ድማ ኡጋንዳ ብቁጠባ በልፂጋ። ስለዚ ኣነ ዝሞተሉ ዓመትን መዓልትን ሰዓታትን ከይተረፈ ይፈልጦ እየ። ስለ ዝኾነ ወላ ሓደ ክቐትለኒ ይክእልን። ፕሬዚደንት ኢድ ኣሚን ክግመት ዘይክእል ናብ ሃተፍተ ዝቐርብ ሓሳብ ኣመንጩ ፈጹመ ኢሉ ይምካሕ። ኣፍ ደገ ባሕሪ ዘይብላ ኡጋንዳ ሓይሊ ባሕሪ የሰልጥና ኣለኹ ይብል። ኣኽራናት ጎላን ካብ እስራኤል ክምንስዖ ወተሃደራዊ ምድላዋት ኣጻፊፍና ኢሉ ንጋዜጠኛታት መግለጺ ይህብ።
if I am to prepare the war against Israel completely, no, I don't want very many army, air force, and the navy, just very few, and strike inside Israel and move people from the whole border towards Israel. I think the situation will be very difficult and very different. To strike from inside with paratrooper or? With the paratrooper, with everything completely. Yes, because you got to get there by paratrooper and also bombing by airplanes and having few squadron of suicide, these who are determined to be suicide, and I think that is already in progress and they are practicing. The suicide squadrons are already in practice, in progress. I think very many delegation meeting me now, preparing for this, and they come to conclusion. It is true. You will find it here, and this will change the time of battle, and we can command from here, not from the battlefield, but through communication. Field Marshal, نعد ملك President, حجي, Doctor, إد أمين دادا, كم زعين السب نبرة. شاقيزي إد أمين شكان سسو أنت نبرة وانت أرد صبغو نايتا سانون نعناون عين دا خيكوننا واسكنو بلكم قيلا خاب صبغو باريو أخبار قاشا مخانو وتوم قربتي زاربلو عبيتو نزمت أسب كم ود قزا كي تقايشي يزعلل بقولتو في نابس رابيت غيراكا كادا أبلع لسعادو زلو سلي أفريقاوان كاباو قروم بأسقداد كم قلايتو سيدوميم أفريقاوان كل جيزي مثل كله مالو كم مثل حليفو بريزيدنت نايتان حقرات هنا اللوم يبل نبرة زمن سلطانو كبقع قديلو أويات حزب أوغانداون سمع قد رخيبو إد أمين دادا أبلع لتنزانيا كانت أوجه أوشت وحدات وارح تنزانيوين رئيس غتما أوغاندا كامبالا واساس روا اتفكار المكوحن إد أمين دادا دمصة حتمه فكروا انتم كحتون كابت بتنزانيان نينوي عوان تقامي إذنبرة إيفير ميسوفين استفنوا لمعات كدحنا يكالن ساعاتو مساء خلت كم تبزحات باقننا مراحت زقبرو عقورو قديفو نتنبو معمر قذافي تلاقو حقس وتعدارات رتريتو بهليكوبتر مصرقو نابلي بعملته إد أمين دحرو قرابو صانعوت كاب تريبولي نابتانا مجرشا مسدديتو تعد عربا مرحة أب سعودة حدا أبارتمنت واهيبو نورحي $8,000 مهيا تغيرولو مس حموشا أنستن 30 دقون منبار جميرة أبزق زنقع زيبلو إذيهم أوتوموس سددتو صدام سدودا أمبر بلكع قطرو لداتوس زفلت أيكونن كم تزبعال جن 45 قلعو خمزلو ويزرب فيلد مارشال جنرال إد أمين دادا أب حملة 10/3/2003 أب 78 عدميو كابز عالم بموت تفعله رئيسو نابو غاندا خيدو عمل أدام كلبس ترابيتون تفتنو وصلت أماي كألن أب سعودة عرب كم زغبر كونه أب زمن سدتو أوغانداوين كم زفتو ونا تزاربه جزيئو علوا أموت أنن ناب بتر-ስልጣን بخمية من لا سامع حلافن يحلفوه مباركس حصر بزبالة اتمسحا كوميدي زمثل تاريخ إد أمين دادا نزي مثل زانتا إد أمين دادا زانتا بغنن تراي كونن زانتا سقطا حزب أوغاندان نس زغفلهم واغان زانتا ጭቆና بدقا حقرن እቶም ገዛ ውሉዶም ተሓሪዶም ንፈለግኒ ዝዕለቕሎ ኡጋንዳውያንን ዛንታ ኢድ ኣሚን ዛንታቲ ብደም ኡጋንዳውያን ሕብሩ ዝለወጠ ቀይሕ ኒድ ክቡራት ተኸታተልትና ምሳና ፀኒሕኩም ነዚ መደብ ብምክታልኩም ኣዚና ኢና ንመስክን ኣብ ዝቐፀለ እዋን ብኻልእ ገዛብ ንረኸብ ብሩህ ኮነ ኣዳላዊ መደብ ተስፉ ሃይለማርያም